በረኸት፣ ተኣምራት ኣብዛ ከተማ እዚኣ የምጽእ። የማናይ ኢድኩም ኣልዕሉ እሞ ንጸሊ። እግዚኣብሔር ይባረኽ። ኣብ ዙርያና ዘለዉ፣ ኣብ ትውልድና ኩሉ በኢየሱስ ክርስቶስ ስም፣ ሃሌሉያ፣ ተኣምራት ይኹን፣ ተኣምራት ይኹን፣ ተኣምራት ይኹን። ሃሌሉያ። ንጸሊ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። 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 ናይ ተኣምራት እግዚኣብሔር፣ ናይ ተኣምራት ኣምላኽ ሎሚ እውን ምሳና ኣሎ። ሃሌሉያ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። ሃሌሉያ። ኣይሰግእን እየ፣ ኣሎ ምሳይ፣ ኣይፈርሕን እየ፣ ኣሎ ምሳይ፣ ኣይሰግእን እየ፣ ኣሎ ምሳይ፣ ኣይርትዓኒ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ ኢየሱስ ኣሎ ምሳይ፣ እርትዓኒ፣ ኣሎ ምሳይ፣ እድንግህኒ፣ ኣሎ ምሳይ። ብተኣምራቱ ድህሉ፣ ብተኣምራቱ ዘናብር፣ ምዉት ዘተንስእ፣ ንሰብ ዝጨንቆ ዘይጨንቆ፣ ሃሌሉያ፣ በቃ ንዝተባህለ ዝቕጽል ጎይታ። ሃሌሉያ፣ ንሱ ኣሎ ምሳኺ፣ ንሱ ኣሎ ምሳኻ ሓወይ። ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። ጎይታ የሱስ ኣሎ ምሳይ። ኣብ ዘለናዮ ተሲና ኩላትና ንመወዳእታ ግዜ፣ ሃሌሉያ። ኣሎ ምሳይ፣ ከደንቐኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከደንቐኒ ኣሎ ምሳይ። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ይሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ይሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ኩሉ ካባኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ኣይሰግእን እየ፣ ኣሎ እንዶ ምሳይ፣ ንቕድሚት እዩ ናተይ መንገደይ። ከምቲ ዝመጾ ኣውሎ ንፋስ ተገኒሑ ሓያል ስም የሱስ ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብ ኣንዲ ዘሎ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብ ኣንዲ ዘሎ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ። ኣይሰግእን፣ ኣሎ ምሳይ፣ ኣይፈርሕን፣ ኣሎ ምሳይ፣ ኣይሰግእን፣ ኣሎ ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እቲ ናብ የማንኩም ዘሎ የእዳውኩም ኣንብር ኣብሉ እሞ እግዚኣብሔር ይባርኩም። ጸልዩሉ እስኪ፣ እግዚኣብሔር ይባረኽ። እግዚኣብሔር ብምእዛዝ ህይወት ይባርኩም። ንቓሉን ንመንፈሱን በኢየሱስ ክርስቶስ ስም ይስዓብ። ተኣምራት ኣብ ህይወቱ ክበዝሕ መታን፣ ተኣምራት ኣብ ዙሪኡ፣ ተኣምራት ንቤተሰቡ፣ ተኣምራት ንጎረባብቱ፣ ተኣምራት ንትውልዱ በኢየሱስ ክርስቶስ ስም ክበዝሕ መታን። ሃሌሉያ። ንበረኸት ብዙሓት ክኸውን፣ ንበረኸት ብዙሓት ክትከውን ብሽም ኢየሱስ ክርስቶስ እግዚኣብሔር ኣምላኸይ። ሃሌሉያ። ምእዛዝ ይብዝሓሉ። ምእዛዝ፣ ብምእዛዝ ህይወት ደግፋ፣ ደግፎ። ጉዳይን ክርክርን ናባኻ ምምጻእ ዝፈልጥ፣ ትፈልጥ ሰብ በኢየሱስ ስም ግበራ፣ ግበሮ በሉ። እግዚኣብሔር ይባረኽ። ሽግር ኣምጺኡ ኣብ ቅድሚ ጸጋ ዙፋን እግዚኣብሔር ዝድርቢ፣ ጾር ኣምጺኡ ኣብ ጸጋ እግዚኣብሔር፣ ሃሌሉያ፣ ዝድርቢ ሰብ፣ ትድርቢ ሰብ በኢየሱስ ክርስቶስ ስም ክኸውን፣ ክትከውን ንጸላለ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ክብሪ ኩሉ ብሽም ኢየሱስ ክርስቶስ ንኣኻ ንበይንኻ ይኹን። ወኣምላኽ፣ ብዝርድኣናን ብዘይርድኣናን መንገዲ ኣብ ህይወትና ብዙህ ተኣምራት ጌርካ ኢኻ። ካብ ብዙህ ነገር ኣውጺኻና፣ ናብቲ ናትካ ነገር ድማ የእቲኻና ኢኻ እሞ ነመስግነካ ኣሎና። ኣምላኽና እግዚኣብሔር፣ ሕጂ እውን ንቓልካን ንመንፈስካን እናተኣዘዝና ክንነብር፣ ንኣናን ንዙርያናን እግዚኣብሔር ኣቦይ፣ ንትውልድናን ኩሉ ንበረኸት ክንከውን መታን ደግፈና። ጉዳይናን ክርክርናን እግዚኣብሔር ኣቦይ ኣብ ቅድመኻ ምቕራብ፣ ናባኻ ምምጻእ እግዚኣብሔር ኣቦይ፣ ኣብ ጸጋ ዙፋን እግዚኣብሔር ኣቦይ፣ ኣብ እግርኻ ምድርባይ ክትምህረና ሕጂ እውን በኢየሱስ ስም እጽሊ ኣለኹ። ማእኸልና ሓደ ሰብ እኳ እግዚኣብሔር ኣቦይ ክርክሩ ምስ ሰብኣዩ፣ ምስ ሰበይቱ፣ ክርክራ ምስ ሰብኣያ፣ ክርክራ ምስ ሰባት ከይትገብር፣ ነፍሲ ወከፍና እግዚኣብሔር ኣቦይ ጉዳይናን ነገርናን ኩሉ እግዚኣብሔር ኣቦይ መፍትሒ ናብ ዘሎካ ናባኻ ክነምጽእ ብሽም ኢየሱስ ክርስቶስ ኣንቅሃና። ምዉት ተተንስእ፣ በቃ ዝተባለ እትቕጽል ኣምላኽ ናባኻ በኢየሱስ ስም ክንመጽእ ርድኣና። ንኣኻ እናተጸበና ኣብ ውሻጠና እግዚኣብሔር ኣቦይ ኣጸቢቕና ክንፈልጠካ፣ ምስ ቃልካ ክንውዕል፣ ህልውናኻ እናተላመድና እግዚኣብሔር ኣቦይ በኢየሱስ ስም ገጽካ እናናፈቕና ክንነብር ንነፍሲ ወከፍና ርድኣና። ኣጸቢቕና ክንፈልጠካ፣ ኣብ ልዕሊ ተፈጥሮ፣ ኣብ ልዕሊ ኩሉ ፍጥረት ጎይታን፣ ሃሌሉያ፣ ስልጡንን ምዃንካ፣ ንኹሉ ተናብር፣ ንኹሉ ተካይድ፣ ንኹሉ ኣብ ኢድካ ዝሓዝካ ንስኻ ምዃንካ ንፈልጥ በኢየሱስ ክርስቶስ ስም ኣብ ውሻጠና ክትምህረና እልምነካ ኣለኹ። ክብሪ ኩሉ ንኣኻ ይኹን። እግዚኣብሔር ኣምላኽ ይባርኩም። ኣብ ዘለኹሞ ኮፍ በሉ። Just for a minute እግዚኣብሔር ይባርኩም። እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ብሓደ ጽቡቕ ነገር እየ ሎማዓንቲ ዘፋንወኩም። እግዚኣብሔር ይመስገን። ንሓደ ሓውና ክንጽልየሉ ኢና። እግዚኣብሔር ይመስገን። እግዚኣብሔር ዝተመስገነ ይኹን። ኣብዛ ትመጽእ ዘላ ሰመር ከም ፍቓድ እግዚኣብሔር ቃል ኪዳኖም ክኣስሩ እዮም። እግዚኣብሔር ይመስገን። ክብሪ ንኣምላኽና ይኹን። ወርቁ፣ እግዚኣብሔር ይባርካ። ኣነ ኣብዚ ቅድሚት እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ገነት ትበሃል ሕጽይቱ ኣብ ካሊፎርኒያ እያ ትነብር። ሎም መዓልቲ ድማ እሳ እውን ኣብቲ ዘላቶ ማህበር ተኣውጁላ ኣሎ ማለት እዩ፣ ወይ ይእወጀላ ኣሎ። እግዚኣብሔር ይመስገን። ስለዚ ንወርቁ ሓውና ክንጽልየሉ ኢና። የእዳውና ዘርጊሕና እግዚኣብሔር ይመስገን። ክሳዕ እታ መዓልቲ እግዚኣብሔር በኢየሱስ ክርስቶስ ስም ክሕልዎም መታን ብዘድልዮ ዘበለ ኩሉ ንሱ ክመልኣሉ እግዚኣብሔር ይባረኽ። ክንጽሊ ኢና። እግዚኣብሔር ይመስገን። ወርቁ ናብዚ ኣምጻ እሞ እግዚኣብሔር ይባረኽ። ያ። ኢዳውና ዘርጊሕና ኩላትና ንጸልየሉ። እግዚኣብሔር ይባረኽ። ሃሌሉያ። Thank you, Jesus. ጎይታ ነመስግነካ ኣለና። ጎይታ ክብሪ ናባኻ ነምጽእ ኣለና። እግዚኣብሔር ከምዚ ነገር እዚ ከተስምዓና ንስኻ ስለ ዝፈተኻ ነመስግነካ ኣለና። ከምኡ ድማ እግዚኣብሔር በኢየሱስ ክርስቶስ ስም ብኹሉ ነገር እግዚኣብሔር ንወርቁ ንገነት እግዚኣብሔር በኢየሱስ ክርስቶስ ስም ንስኻ ክትባርኾም ንጸሊ ኣለና። እግዚኣብሔር ናብቲ ናትካ መደብ ናትካ ሓሳብ እግዚኣብሔር ስጋብ ዝመጽሉ ግዜ እግዚኣብሔር በኢየሱስ ክርስቶስ ስም ብኹሉ ናትካ ፍልጠት ብኹሉ ናትካ ሓሳብ እግዚኣብሔር ርዱኣት ምእንታን ክኾኑ ካብ ቤት እግዚኣብሔር ንባርኾም ኣለና። እግዚኣብሔር በኢየሱስ ክርስቶስ ስም ስለቲ ትገብርዎ መርዓ ኩሉ እግዚኣብሔር ንስኻ ብነገር ኩሉ እግዚኣብሔር ክትመልኣሎም ንጸሊ ኣለና። ጎይታ ብኹሉ ነገር ምድላው ክኾነሎም እግዚኣብሔር ንስኻ ድማ ነቲ ክሰርሕዎ ዘለዎም ቤት እግዚኣብሔር ንስኻ ክትሃንጾ በኢየሱስ ክርስቶስ ስም ንባርኾም ኣለና። እግዚኣብሔር ብኹሉ መንፈሳዊ ነገር ልዕሊ ኩሉ ንዓኻ እናፈርሁ ምእንታን ክኸዱ ካብ ናትካ ፍርሃት እግዚኣብሔር ንባርኾም ኣለና። ጎይታ እታ መዓልቲ ድማ እግዚኣብሔር ምስ መጸት በኢየሱስ ክርስቶስ ስም ናትካ ህላውነት ኣብኡ ክኸውን በኢየሱስ ክርስቶስ ስም ንጸሊ ኣለና። ብኹሉ ዝገብርዎ ነገር እግዚኣብሔር ንስኻ ርድኣዮም ንብል ኣለና። ካብ ቤት እግዚኣብሔር ዝተባረኹ ይኾኑ ንብል ኣለና። በረኸቶም ኣብ ልዕሊኦም ንእውጅ ኣለና ብሽም የሱስ፣ ኣሜን። Congratulations. እግዚኣብሔር ይመስገን። ኩላትና እምበኣር ካብ ዘለናዮ ተንሲና እግዚኣብሔር ይባረኽ። ወርቁ፣ ኮንግራቹሌሽንስ፣ እንኳዕ ሓጎሰካ። ኩላትና ድማ ንሃውና ንጸልየሉ፣ ኣብ ጎኑ ድማ ንኹን፣ ንደግፎ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ከምዚ ድማ የብዝሓልና። እግዚኣብሔር ይባረኽ። ንጸልየና እግዚኣብሔር ይመስገን። መወዳእታ ድማ ክብሎ ደሊ፣ እግዚኣብሔር ክገብረልኩም ከሎ ድማ፣ ዝገበረልኩም ድማ እግዚኣብሔር ንኣምላክ ክነመስግኖ መታንሲ፣ ኣብዘን መዓልታት ንጸውም፣ ንጽሊ ኣለና፣ በብቲ ጉዳዩ ንጽሊ ኣለና። እግዚኣብሔር ንዝገበሮ ድማ ምምስካር ምንጋር ጽቡቕ እዩ እሞ ንገሩና እሞ እግዚኣብሔር ይባረኽ። ምስክርነት ዘለዎ እግዚኣብሔር ይባረኽ። ናይ ምስክርነት ግዜ እውን ክንገብር ኢና። እግዚኣብሔር ተኣምራት ይገብር እዩ ኢልና ንሰብኽ፣ ተኣምራት ክገብር ንጽሊ። ተመሊስና ድማ መታንሲ እዚ ዝገበረስ፣ እዚ ተኣምራት እዝስ ካብኡ ኮይኑ ክንብል መታንሲ እግዚኣብሔር ዝገበሮ ነገር ድማ ንንገር። ኣምላኽ ይባርኩም። እስኪ ብጭብጨባ ብእልልታ ነዚ ጎይታ እዚ ንባርኮ። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። የዳውኩም ዘርግሑ እሞ እግዚኣብሔር ይባረኽ። ብበረኸት እግዚኣብሔር ክትከዱ እግዚኣብሔር ኣምላኽ ይባርኩም። ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ኩሉ ንሱ ይቀድመልኩም። ደጌታት ጸላእትኹም ኩሉ ውረሱ። ናትኩም ዝኾነ ዘበለ ኩሉ ብኣምላኽ ዝተሃለወን ዝተባረኸን ይኹን። ብርሃንኩም መመሊሱ ይድመቅ። ሰሙንኩም ዝተባረኸ ይኹን። ብስም ኢየሱስ ክርስቶስ ብሰላም ኪዱ።